ልዕሊ ዘለኻዮ ክትጥምት ንቡር እዩ። ሕጂ ኣነ ገዛ ክሰርሕ ኢለ ሓስብ ኣይሓስብ፣ እንታይ ምስ ኢለ ሓስብ? ኣብ ምንታይ ገዛ ክሰርሕ ኢለ ሓስብ ኣለ? ካበይ ገዛ ክሰርሕ ኢለ ሓስብ ኣለ? ማለትሲ፣ እቲ ክገብሮ ዘለኒ ጥራሕ ክገብሮ ዘለኒ። ደቀይ ከምህር ኣለኒ። ከምህሮም ስለ ዘለኒ። ከምህሮም ከዓ ዓቕሚ ስለ ዘለኒ። ከነምህሮም እውን ዓቕሚ ስለ ዘለና። መንግስቲ እውን ስለ ዝምውላ። ደቀይ ነፃ ሕኮምለይ። እንታይ እዩ እሞ ኣነ ሕጂ እንታይ ሽም ክኸውን? ማለት እንታይ ከጸግመኒ? ኣነ ናይ መንግስቲ ናይ ሕክምና ወፃኢ የብለይ። ነፃ እየ ዝሕከም። ነፃ እየ ዝሕከም። ነፃ ዝሕከም እንተኾይነ፣ ደቀይ ከዓ ከምዚ ንሪኦ ዘለና፣ ኩላህና ንምህሮ ዘለና እዩ፣ ስማዊ ዝኾነ እዩ። ብዛዕባ ጥራዝ ከይትስከፍ፣ ጥራዝ ብሕስሩ መፀካ ኣሎ። ሕጂ ኣብ ልዕሌና ተፃዒኑ ዘሎ ፅዕንቶ ከዓ ንብዙሕ ነገር እንታይ ሽም ከይንገብር ከዓ ይዓግተካ እዩ። ምክንያቱ ምስ ዘሎ ጥራሕ ክትሓስብ ኣለካ። ምስ ዘሎ ክትሓስብ እንተዘይክኢልካ፣ ዓሕ ኢልካ መቕለጥ ሕቖኻ ጥራሕ፣ ካልእ የብላን። ኣነ ከምኡ እየ ዝኣምን። ብዛዕባ ስንኩል ከምዚ ኮይኖም ኣለዉ ኢልካ ምዝራብ ጥራሕ ኣይኮነን። ብዛዕባ ሰብኣት ከምዚ ኮይኖም ኣለዉ፣ ውሒድዎም ዝደገለ ምባል ኣይኮነን። እንታይ ትገብር ኣለኻ ክፈልጥ ክኽእል ኣለዎ ማለት እዩ ነብሲ ወከፍ ሰብ። ስለዚ ሓረስታይ ይኹን፣ ጓሳ ይኹን፣ ሸቃላይ ይኹን፣ ነጋዳይ ይኹን፣ ኣብ ስደት ዘሎ ይኹን፣ ምሁር ይኹን፣ ከበርክት ክኽእል ኣለዎ ጥራሕ። መንግስቲ፣ ሓላፍነት ናይ መንግስቲ ኣይኮነን። መንግስቲ እንታይ እዩ እሞ ክገብር ዘሎ? ኣነ መንግስቲ እንታይ ኮይኑ ይመስለኒ ዝስማዓኒ መስለካ? ስርሑ ምህናፅ ሃገር ጥራሕ እዩ ስርሑ። እቲ ካልእ ግን ናህና እዩ። ናይ ሓፋሽ። ናይ ሓፋሽ እዩ። ሓንሳእ ከዓ ዓወት ንሓፋሽ ኢልና። ዓወት ንሓፋሽ ተኢልና ከዓ ንሓፋሽ፣ እንታይ ሽም፣ እሶም እዮም እቶም ሓፋሽ። እቶም ስውኣትናን፣ ስድራ ስውኣትናን፣ ደቂ ስውኣትናን፣ እቶም ስንኩላናን፣ እቲ ኣብ ሕማቕ መናብሮ ካልእ ሕሰም ዘለዎን እዩ እቲ ሓፋሽ ዝበሃል ኮይኑ ተስማዓና ኣነ። ስለዚ ዝወሓደ ኣበርክቶ ኮይኑ ተስማዓኒ። ኣነ ዋላ ኣብዚ ድምፂ ሓፋሽ እከታተል እየ፣ ዋላ ኣብቲ ማሕበር እከታተል እየ፣ ግን እቲ ዘበርክትን እቲ ክብርከት ዝግብኦን ሰማይን እዩ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ዝሓለፈ ግዜ ምስ ተጋዳላይ ጸሃየ ሃብተ ዓላዊ፣ ወዲ ዓላዊ፣ ዘካየድናዮ ቃለ መሕትት ቀዳማይ ክፋሉ ኣቕሪብናልኩም ኔርና። ሎሚ ድማ ካልኣይ ክፋል ናይ ዛንታ ቃልሱ ተጋዳላይ ጸሃየ ወይ ከዓ ወዲ ዓላዊ ናይ 75 ዓመት ገዲም ተጋዳላይ እዩ። ዛንትኡ ከካፍለና እዩ። ከምቲ ኣብ ዝሓለፈ ዝገለጽናዮ ክልተ መሓውር የለን፣ ሃንደሳ ስለ ዝነበረ እታ የማነይቲ ኢዱ ካብ ላዕሊ ዳርጋ፣ ካብዚ ልዕሊ ብርኩ ተቖሪጻ እያ። እታ ጸጋመይቲ እግሩ እውን ካብ ልዕሊ ብርኪ ተቖሪጻ ብባምቡላ ዝኸይድ እዩ። ብሞተር ናይ ስንኩላን ዝንቀሳቐስ ተጋዳላይ እዩ። ግን ሰፊሕ ዝኾነ ተዘክሮን ሰፊሕ ዝኾነ ተመክሮ ናይ ቃልስን ስለ ዘለዎ፣ ንሎሚ እውን ካልኣይ ክፋል ናይ ቃልሱ ብሓባር ከነዕልል ኢና። ኤፍረም ግደ ምክትታልኩም ዕድም። እስከ ኩነታት ደቅኻን ሓዳርካን ከመይ ይመስል? ቁሩብ ንገረና። እዋ፣ ኣብ ከመይ ደረጃ በጺሖም? ኣብ 72 ተመርዔ፣ ዋ፣ ዓይኒ ኣባይ ትፈነሎም ደሓን ቆልዑ ኣለዉኒ። ክልተ ኣዋልድ ኣለዋ፣ ኣወዳት ሓደ ሓሙሽተ ዝኾኑ ኣለዉ። ተፈሪኻ? ኣነ በይነይ ዝነበርኩ ሸሞንተ ኮይንና ማለት እዩ። ሸሞንተ ኮንካ። ፈንጂሲ ዕደይ ረኸበትካ? ኣይ፣ ረኸበትኒ። ቆሪጻ እምበር። እዋ፣ ሕጂ ጠጢዐ ማለት እዩ። ጠጢዐ። ሃንደሳ ኢኻ። እዋ። ኣብ መወዳእታ ሃንደሳ ኢኻ ኮንካ ማለት እዩ። ሃንደሳ ኢኻ ኮይነ። ሃንደሳ ከቢድ ስራሕ እዩ። ምኽንያቱ ናይ ሓንቲ መዓልቲ ጌጋ ህይወት ሒዛ እያ ትኸይድ ኣብ ናይ ሃንደሳ። መጀመርታ። እታ መጀመርያ ትጋገያስ መወዳእታኻ እያ ማለት እዩ፣ ነታ ዕምሪ ማለት እዩ። ሃንደሳ ከመይ ረኺብካዮ? ክንደይ እዋን ሰሪሕካሉ? ኣበይ ኣበይ ከ ንጥፈታት ኣካይድካ? ኣበይ ኣበይ ምስ ጸላኢ ገጢምካ? ንገረና። ሕጂ ሃንደሳ ኣብ ወርሒ 8 9 ናይ 75 ኣብ ፊት በሊቓት ኢና ተኣኻኺብና። ኩሉ ዝተዋፅአ እዩ። ናይ ክልተ ሰለስተ ወርሒ ኣብ ድልክት ዝበሃል ምብራቕ ናይ ሰበርቀጠ ብጣዕሚ ጠማይ ነይራ፣ ኣብኡ ኢና ተዓሊምና። ዳርጋ ፒሮን ጥራዝን ዳርጋ ተዋሂብና እዩ። እታ ትፅሕፋ መጀመርታ፣ ናይ መጀመርታ ጌጋኻ ናይ መጨረሻ ጌጋኻ እያ ትብል። መጨረሻ ጌጋኻ መጨረሻ ጌጋኻ እያ ትብለካ። መቸም ምቕባር፣ ምፍታሽ፣ ዓይነት እንታይ እንታይ ይኸውን ገለ ተማሂርና ናይ ክልተ ሰለስተ ወርሒ። እንታይ ዓይነት ፈንጂታት እዩ ነይሩ ሽዑ? ምሳና ዝነበረ ባከሌት እዩ። እተን ባከሌት ናይ ቻይና እየን። እዚአን እየን ነይረን እተን ፈንጂ ዝበሃላ ምሳና ኣብ ድልክ ከለና ማለት እዩ። ናይ ማካይን ኢታሊ እዩ ነይሩ፣ ቡልጋርያ። እዚ ክልተ ሰለስተ ወርሒ ምስ ተምሃርና፣ ጸላኢ ካብ ኣስመራ ንናቕፋ ገጹ ተበጊሱ፣ ናቕፋ እውን ኣትዩ። ንሕና ድልክ ኣለና ማለት እዩ። ድሕሪ ንስራሕ ወፊርና ማለት እዩ። ንመጀመርታና እዋን ስራሕ ወፊርና፣ ዝወፈርናዮ ቦታ ካብዛ ሕጂ ኣብ ክብክብ መዓስከር ጥልያን ትበሃል ዘላ ንምዕራብ ወገን ካብኣ ጀሚርና ስጋዕ እንዳ ንግስቲ ከረን ጀርዲን ማለት እዩ። ጽባብ ሓሊፍካ ኩነጀ ጽባብ ዘሎ ማለት እዩ። እንዳ ንግስቲ ዝበሃል ነይሩ። ሕጂ እንታይ ይጽዋዕ ኣሎ እንደ ምናልባት ስጋዊ እቲ ዝወፈርናዮ ኣብ ኣርባዕተ ጉጅለ ኢና ነይርና እቶም ሃንደሳ ብሙላና። ምኽንያቱ ሃንደሳ ከም ክፍሊ ስለ ዝቆምና ሽዑ ከባቢ 45 ኣቢልና ኢና። ንዓና ዝመርሕ ዝነበረ ሓላፊ ክፍሊ መሓመድ ስዒድ ሳንጉር እዩ። ሳንጉር። ኣብዚ ቀረባ እዋን ዝተሰውአ። መራሕ ጋንታና ሳልሕ ሻዕባን እዩ። መራሕቲ መሳርዕና ሓሙድ ኑር ብድሆ፣ ሃይለ ጠዓመ፣ መሓመድ ኣደም ዝበሃሉ ነይሮም። ሰለስተ ጋንታ ኢና ነይርና ማለት እዩ። እምበር ሰለስተ መሳርዕ ኢና ነይርና ማለት እዩ። መምህርና ሳንጎር እዩ፣ ሳልሕ ሻዕባን እዮም። እዚኦም ተማሂርና ማለት እዩ። ኣነ ሕጂ ካብቶም ኣብ ስራሕ ካብዛ ዝብለካ ዘለኹ ናይ ጥልያን ፎርቶ ናይ ሕጂ ከተማ ዘላ ኣብ ክብክብ፣ ኣብ ሞጓዕ ክብክብ ንናቕፋ፣ ኣብ መንጎ ኣፍዓበትን ናቕፋን ዓዲ ሽሩም ሓሊፍካ ማለት እዩ እኒኦ ዘላ መዓስከር። ካብኣ እኒኦ ኢና ጅምር። ኣብኣ እታ ናሕና ጉጅለ ኣነ፣ ርእሶም ሰመረ፣ በረኸት ሰረቀ፣ ሓድሽ ረዘነ ነይርና። ኣብታ ናህና ሰለስተ ፈንጂ ናይ ጥራሕ ትብሎ ኣዕቢርና ዘን ናይ መካይን ኣዕቢርና። እቶም ካልኦት ከዓ ካብ ኣፍዓበት ንንየው፣ ካብ ኣፍዓበት ንነጀው ማለት እዩ። በዚ ኮይነ ክሪኦ ከለኹ ካብ ኣፍዓበት ንነጀው ፈልከት ዝበሃል ኣሎ ኣላ ክብክብ። ካብኣ ጀሚርካ ስጋብ እዚ ከባቢ እንታይ ሽሙ ዓንሰባታት ናይ ቀላምጥ ዝለዓው ኣቢሮም፣ እቶም ካልኦት ከዓ ንዓንሰባ ወገን ከይዶም ማለት እዩ። እቶም ሓደ ጉጅለ ማለት ሰለስተ ጉጅለ ከይዶም። ሕጂ ሓደ ሎሚ ክዝክሮ ከለኹ ኣነ፣ በረኸት ሰረቀ፣ ሓድሽ ረዘነ፣ ርእሶም ሰመረ ክንቅብር ምስ ከድና ፈኽ ተማሂርና ነይሩ። ኣብ ሓንቲ ፈኽ ጌርና። እንታይ ማለት እዩ? ነታ ናይ ማኪና ፈንጂ ብትሕቲኣ ጸላኢ እንተ ዛሪኺባ ከም ትትኮስ ንምግባራ። ብድሕሪት ታሽሙ ትገብረላ፣ ቦምባ ብታሕቲ ትገብረላ። ሕጂ እቲ ታሽሙ ተኣስሮ ኢኻ፣ ወይ ብችረቶ ወይ ብገመድ ኢኻ ተኣስሮ። ሕጂ ሎሚ ክሪኦ ከለኹ ነዚ ነታ ፈኽ ዝገበረ ዝዓበየ ካባና ርእሶም ሰመረ እዩ ነይሩ። ኣጋጣሚ ርእሶም ሰመረ ናይ ካብ ጀርመን ዝተሰለፈ ምሁር እዩ። ብስደት ኣብ ጀርመን ዝነበረ እዩ። ጀርመን ዝነበረ እዩ። ሽዑ ንሜዳ ኣትዩ። እወ፣ ምሳና ዝኾነ እዩ። ፈኽ ክትገብር ከዓ ሓደገኛ እዩ። በዚ ሕጂ ዓይኒ ክሪኦ ከለኹ ሕጂ እቲ ታሽሙ ርእሶም ሰመረ ነታ ሪስክ ወሲድዋ ምስ ኳዓትና ምስ ፈሓርና ገለ በለ ነታ ናይ ምፍታሕ ሓደጋ ስለ ዘሎ ርእሶም ሰመረ ሕጂ ክሪኣ ከለኹ በዚ እዋን እዚ ከባድ ስራሕ። ከባድ እያ። እሞ ከምዚ ናተይ ንእሽተይ ኣበርክቶ ዘለዎ ዘይኮነስ ዓቢ ኣበርክቶ ክገብር ዝኽእል ዳሕራይ ኣብኡ ኣነ እየ ዝገብራ ኢሉ ክኣቱ። ምክንያቱ ተማሂሩ ዝመፀ እዩ። ኣብ ካልእ እውን የድልየካ እዩ፣ የድልየካ እዩ፣ የድልየካ እዩ፣ የድልየካ እዩ። ርእሶም ሰመረ ሽዑ ተዓወተላ ዶ? ተገይራ እንድያ። ገይርዋ እዩ። እወ፣ ሕጂ ተገይራ ግን ጸላእ ረኺባ ኣይወሰዳን። ምክንያቱ እታ ተተኩሳ ቡምባ ነይራ። ሰሪሓ። እወ፣ እታ ካልኣይቲ ማኪና ምናልባት ድሕሪኣ ኣብ ነጀው እያ ነይራ። ኣብዛ ሕጂ ዳርጋ ከተማ ዘላ ነይራ፣ ሃሪማ። እታ ሰልሰይቲ ኣይሃረመት፣ ኣውፂእናያ ማለት እዩ። እታ ሳልሰይቲ ኣውፂእናያ። ኣይተዓወተትናን። ብመሰረቱ ኣብዛ መስመር እዚኣ ኣብታ ካብ ናቕፋ ጸላኢ ታሽሙ ክገብር ከሎ ሸውዓተ ማኪና ረኺብና ተሃሪመን። ሸውዓተ መካይን ሃሪምኩም? እወ፣ ዶዘር፣ ማካይን ማጋት ዋላ ታሽሙ ባከሌት እውን ሓደ ክልተ ሰብ ሃሪመን። ሕጂ ሓንቲ ካብታ ሓንቲ ኣብ ቀላሕመ ዝገበርዋ ብፅሆና በዓል ወዲ ሃንስ እዮም። ተወልደ ሃንስ ምስኡ ዝነበሩ ብዙሕ ክዝክሮም ኣይክእልን። ሕጂ እቶም ካልኦት ከዓ ካብ ምዕራባዊ ወገን ናይ ኣፍዓበት ክሳዕ ቀልሃመት ዘሎ እዩ ገይሮም። ካብኡ ካብ መስሓሊት ንኔው ከዓ ሓደ ጉጅለ ገይሮም ማለት እዩ። ሕጂ ኣብዚ በበርባዕተ ኢኻ ትኸይድ፣ ኣርባዕተ ኣርባዕተ ሰብ። ንሕና ኣርባዕተ ነርና፣ እቶም ካልኦት ኣርባዕተ፣ እቶም ካልኦት ኣርባዕተ ነይሮም ማለት እዩ። ካብኡ ናበይ ኢና ንመፅእ? እተን ዝተተኽላ ሕጂ እተን ኣብ መንጎ ቀልሃመትን ኣብ መንጎ ኣፍዓበትን ዝተተኽላ ሓንቲ ኣብዛ ሕጂ ነፍዓበት በዚ ክትከይድ ከለኻ ኣፍዓበት ቅልቅል ትብለላ ንዓ ንሰሜን ወገን ሓንቲ ተሃሪማ። ካልኣይቲ ክልተ ከዓ ኣብ ቀልሃመት ተረኺበን ተሃሪመን። እዚአን ሕጂ ሓንቲ ኣቐዲማ ሓይሊ ወዲ ፍላንሳ ትበሃል ሓይሊ ነይራ። ሓይሊ ወዲ ፍላንሳ ትበሃል ሓይሊ ነይራ። ኣብታ መጠዋወዮ ናይ ቀልሃመት ኣብኣ ሃሪሞም ነይሮም ቀደም። ስለዚ እቶም ኣብኣ ዝተመደቡ እንታይ እዮም ገይሮም? ጸላኢ ንዓኣ ሓዲጉ ብኻልእ ብመንገዲ ካልእ ብሩባ ስለ ዝሓለፈ ኣብ ክልቲኦም ገይሮም። እቲ ርኣዮ ሕጂ እቲ ክስታዩ። ስለዚ ካብቲኣ ሞሊቑ ተኸይዱስ ኣብቲ ሓንቲ ኣብቲ ሓንቲ ክረም። ክርከብ ማለት እዩ። እወ። ስለዚ ጸላኢ ብየን ክኸይድ ኣለዎ፣ በታ ሩባ ክኸይድ ኣለዎ። በታ ሩባ ስለ ዝገበረሉ ኣብኣ ተሃሪሙ። ስለዚ እታ መንገዲ እታ ናይ ቀደም ነቲ ኣጽዲፉ ብኣ ክሓልፍ ኣለዎ። እሳ ሃሪማቶ። ኣብ ክልቲኤን ተሃሪሙ። ኣብ ክልቲኤን ተሃሪሙ። ክንደይ ኮይነን? ሰለስተ ሃሪሞም ማለት እዩ። ንሕና ሓንቲ ሃሪምና ኣለና ማለት እዩ። ኣርባዕተ። ሰለስተ ከዓ ስጋዕ እንዳ ንግስቲ ዘሎ ጀርዲን ግሬደር ዘለተን ሃሪመን ማለት እዩ። እዚ ሕጂ ዕዉት ነይሩ። ቦታና ሕጂ ድልክ እንደ ኢለካ ነይረ፣ ካብ ድልክ ኢና ተበጊስና ዘለና። ናይ መጀመርታ ስርሒትና እያ። ህካኖ ኮይኑ። ጸላኢ ናቕፋ ምስ ሓለፈ፣ ዋላ ሓንቲ ከይገበርና ስለ ዝሓለፈ፣ ንሕና እውን ስለ ዘይወፈርና፣ ኣብቲ እዋን ክኸይድ ክወፍር ከሎ ንናቕፋ፣ ክምለስ ከሎ ንሕና ኣብ ህካኖ ኣለና ማለት እዩ። ኣብ ህካኖ ኮንካ ንቀልሓመት ቀረባ እዩ። ኣብ ዝበረኸ ታባ ምስ ሓሞን እኳ ከይደ ነይረ እኔ። ደይብና ርኢናዮ ጸላኢ ክልተ መዓልቲ ብኣ ውዒሉ። ምክንያቱ ክሓልፍ ኣይከኣለን ማለት እዩ። ካልእ እውን ፈንጂ ኣለዎ ማለት እዩ። ባከሌት እውን ኣብቲ ከባቢ ሃሪማ ማለት እዩ፣ ናይ ሰብ ማለት እዩ። ስለዚ ድሕሪ ክልተ መዓልቲ ጸላኢ ከይዱ፣ ንሕና ከዓ ከይድና ክንፍትሽ ማለት እዩ። እንታይ እንታይ ተሃሪሙ ኣሎ ንብል ከይድና ርኢና። ዋላ እቲ ስርናዮም ዋላ ገለ መሊኦም እንዳተኸካዩ ጸኒሕና። ሕጂ ዓቢ ንዓይ በዚ ሕጂ ክሪኦ ከለኹ ዓቢ እዩ እቲ ስርሒት። 7-1 ኢና ንብሎ ነርና መሪሕነት ሽዑ። 7-1 እዩ ዝበሃል። እንታይ ማለት እዩ? መሪሕነት ሸውዓተስ ሓደ እዮም። ሸውዓተ እዮም፣ እቲ ሓደ ህዝባዊ ሓይልታት ሽዑ ጉባኤ እኮ ይገበረ ኣሎ። ተረዳእና? 7-1 እዮም ዝበሃሉ። ንሳሕል ተጸዊዕና። በዚ ከዓ ኣስመሮም ነይሩ ከዓ ንሳቡር ተጸዊዕና። መሳርፍ ብኡ መጺኡ። መጺና መሳርፍና። መሳርፍኩም ውሰዱ ተባሂሉ። ንሳሕል ከዓ መጺና። ውሑዳት ከዓ ኢና። ኣስመሮም መን እዩ? ኣስመሮም ገረዝጊሄር። ብክልቲኡ መሳርፍና ጌርና ኣብ ህካኖ ኔርና ማለት እዩ። ካብ ህካኖ ሕጂ ናበይ ኢና ንኸይድ? ጸላኢ ሓንሳእን ናቕፋ ጥራሕ፣ ናቕፋን ኣፍዓበትን ስለ ዘሎ፣ ንሕና ሕጂ ናብ ዓንሰባ ንመጽእ ማለት እዩ። ኣብ ሙሻ ምስ መጠሎት ትሽዓተ ነይራዎ ማለት እዩ። ከባቢ ከረን ኢና ንኸውን ማለት እዩ። ሕጂ ብዚ እንታይ መጺኡ ኣሎ? ዳርጋ ክልተ ሲሶ ናይ ሓይልና ንከበሳ ከይዱ። እዚ ኣብ ከበሳ ዝነበረ፣ ኣብ ዓዲ ጅን ዝነበረ ሓይሊ ናይ ሃንደሳ፣ መዓስከር ናይ ሃንደሳ ምስኡ ከይዱ ተወዚዑ። ንሕና ምስቶም ናይ ሳሕል ኮይና ማለት እዩ። ኣነ ሕጂ ምስቶም ናይ ሳሕልን ሰኒሒትን ኣለኹ ማለት እዩ። ስለዚ እንተ ደኣ ብሙሻን ማጨላይን ሙሻን ከድካ ከባቢኻ ተቋምት ማለት፣ ከባቢ ከረን ኢኻ ተቋምት ማለት እዩ። ስለዚ ኣብ ከረን፣ ከባቢ ከረን ንሰርሕ ማለት እዩ። ከረንን ከባቢኣን ስጋዕ እዚ ዒላ በርዒ ዘሎ ከባቢ ትሰርሑ ንሰርሕ ነርኩም። ማለት እዩ። ድሕሪኡ እዚኣ ሰሪሕ፣ ነጽንዕ ንሰርሕ፣ ነጽንዕ ንሰርሕ። መቸም ዝኾነ ብዙሕ ዝተዓወትናሉ ነገር ኣይነበረን። ድሕሪኡ ተኽሊጥ ንክኸውን ንመን ሽሙ ንኸይድ? ንዓዲጅን ንሕና እቶም ኣብኡ ዝነበርና መስርዕ ማለት እዩ። ከድና ብዓዲጅን ተኽሊጥ ተገይሩ፣ ተኽሊጥ ጌርና ማለት እዩ። ኣነ ሕጂ ምስ መስርዕ ናይ ጓንዴ ይበጽሓኒ። ኣብ ዓዲጅን ዘለዋ ከዓ ሰለስተ መሳርዕ እየን። ክልተ መሳርዕ እየን። ሓንቲ ናይ ወዲ ግርመ፣ ረዘነ ግርመ፣ ሓደ ከዓ ናይ ጓንዴ፣ ሽሙ እኳ ሕጂ ጓንዴ እዩ ብዝኾነ፣ ብጓንዴ ይፍለጥ። ሽሙ ኣይዘከርካዮን? ኣይዘከርኩን። ሽሙ ዳርጋ ብዙሕ ብጓንዴ ስለ ዝጽዋዕ። ሕጂ ንዓይ ወዲ ዓላው ተኢሎምሲ፣ ጸሃየ ክብሉኒ ብዙሕ ኣይፈልጡንን ማለት። ከምኡ ከዓ ናይ ሽዑ እታ ሽሙ። ሓንቲ እውን ናይ ወዲ ግርመ ነይራ ማለት እዩ። ስለዚ ኣነ ምስ ጓንዴ ክኸውን ይምለስ ከዓ እንደገና ነሽሙ ንዓንሰባ እታ መስርዕና ትምለስ ማለት እዩ። ሕጂ ኖዕ ኖዕ ቅድሚኡ እምበር ምስ መስርዕ ሃይለ ጣዕመ፣ ሕጂ ኣብ ፍሉይ ቤት ፍርዲ ዘሎ መስርዕ ሃይለ ጣዕመ ኮይንና ኣብ መንሽሙ ሰሪሕና። ሕጂ ኣፍልጦ ኣይነበረናን። እተምሃርናዮ ኣብ ካትራመ ክትሰርሕ ትደሊ፣ ግን ከተውፅኦ ኣለካ ነቲ ፈንጂ። ከምዚ ድሓር ከተእትዎ ክትክእል ኣለካ። ሕጂ ታሽሙ ይገብረና። ሓንቲ ስራሕ ሰሪሕና ነይርና ኣብኡ ስጋዕ ንሃይለ ጣዕመ ዝተሕብኦ ዓይነት። ብዝኾነ ኣብ ሓንቲ ሓንሳእ ረኺብና ኣብ መንጎ ሕጂ ሓሊብ መንተልን ኣብ መንጎ እዚ ከረንን ሓንቲ እንታሽሙ ረኺብና፣ ሓንቲ እውን ጸላእ ረኺብልና ማለት እዩ። ብድሕሪኡ ይመለስ ኣነ ንተኽሊጥ ንኸይድ፣ ናብታ ዝብለካ ዘሎ ናብ ተኽሊጥ ንኸይድ፣ ድሕሪ ተኽሊጥ ንዓዲ ንድሕሪት ይምለስ ማለት እዩ። ኣብ ሓይሊ ናይ ጓንዴ ኮይነ፣ መስርዕ ናይ ጓንዴ ኮይነ። ናይ ጓንዴ መስርዕ እንተኸይዳ፣ ንሕና ክንመጽእ ከለና፣ ሕጂ ኣጋጣሚ ምስ ኣልኣሚን ወዲ ሸኽ፣ ንሱ ኸኣ ምስ ወዲ ግርመ ነይሩ። ሕጂ ኣልኣሚን ወዲ ሸኽ ኣይሓደጋን ነታ ናይ ዓንሰባ፣ ኣነ እውን ኣይሓደኳን። ይሂ ተልካኒ፣ ምስ ወዲ ግርመ፣ ሓይሊ፣ ምስ መስርዕ ናይ ወዲ ግርመ ኣነ ይወርድ። ኣልኣሚን ከኣ ምስ መስርዕና ይወርድ ማለት እዩ። ሕጂ እዚ ኣብ 76 እዩ። ጸላኢ ካብ ኣስመራ ተበጊሱ ንኸረን ክኣቱ ይብገስ። ንሕና ኣጋጣሚ ንሽሙ ንድይብ ነፍዓ ንዓድጅን ኣብኡ ንሳተፍ ማለት እዩ። ኣብታ ተሳትፎ እቲኣ ሕጂ እቲ መስርዕና እኳ ኣብ ጸሓፍላም እንተነበረ፣ በዚ ሕጂ ምናልባት ደርፊ ኣለዎ ኣብ ዓደርጊት ንወፍር ማለት እዩ። ስጋዕ እዚ ናይ በለዛ ዲጋ ነጀዋይ፣ እዚ ንየው ገጽካ ክትከይድ ከለኻ ዘሎ ዲጋ ንኣሽቱ ዘሎ ታሽሙታት በቲ ሩባ ሩባ ከይድና መቸም ንቀብር ኣብኡ ሓንቲ እውን ኣብኡ ንረክብ። እቲ ዲጋ ኩሉ ይፈርስ። ጸላኢ ከዓ ይሕይል ማለት እዩ፣ ይወርድ ዓንሰባ ገጹ። እቲ ዲጋ ናይ ዓዲ ሻኻ ፈሪሱ። ዝኾነ ማዩ ከይዱ ንዓንሰባ፣ ጸላኢ ከዓ ከይዱ ወፊሩ ማለት እዩ። ኣብ ከረን ተዳናጉዩ ነበልባል በሎም ዋላ ገለምታት ገለ ተዳናጉዩ መስሓሊት ይኸይድ ማለት እዩ። ጸላኢ መስሓሊት ይሕዝ፣ ምስቶም ኣብ መስሓሊት ዘለዉ ከዓ እታ መስርዓ ንኸይድ ማለት እዩ። ኣብ መስሓሊት ናይ 43 ዝኾነ 50፣ 43፣ 45 መዓልቲ ክኸውን እዩ እቲ ኲናት ተኻይዱ። ካብ መስሓሊት ክሓልፍ ኣይከኣለን ጸላኢ። እታ ክንገብራ ንኽእል ንሕና ሕጂ ፈንጂ እያ። ኣብኣ ኣርባዕተ ማኪና ንረክብ ማለት እዩ። ሃሪምኩምሉ? ተሃሪመ ረኺብና ማለት እዩ። ወፊርና ረኺብና ማለት እዩ። ክምለስ ሰራዊት ከሎ ነይሮም እንድን እዘን ተሃርሞን መካይን ዋላ ጥርሐን እየን? ማለት ሰራዊት ነይሮሞም ክኾኑ ይኽእሉ፣ ኣይነብሮን ይኽእሉ ዝኾኑ፣ መቸም ብቀረባ ታሽሙ ትገብሮ የለን። ብዝኾነ ስጋብ ታሽሙ፣ ስጋዕ ከረን ዝምለስ ኣርባዕተ ታሽሙ ንረኽበሉ ማኪና ማለት እዩ። ጸላኢ ይምለስ፣ ተመሊሱ ታሽሙ ይኸውን። ኣጋጣሚ ሓንቲ ነፋሪት ትወድቕ። ንሕናን ጀብሃን ዝሓሸ ዝምድና ነይሩና ኣብቲ እዋን እቲ። ብጸረ ነፈርቲ ዝወደቐት ድያ? እወ፣ ሕጂ ዓብደላ ሙሳ እዩ ነይሩ ዝመርሖ ነቲ ግንባር ኣብኡ ዝነበረ ሽዑ። ተሓሓዛ ነቶም ናይ ጀብሃ ብየማን ወገን ካብቲ ጽርግያ ሕጂ ንኸደሉ ዘለና ነፍዓት በዚ ኮይንካ ብጸጋም፣ ንጸጋም ዘሎ ወገን ተጋድሎ ሓርነት ነይሮም፣ ብዙሓት ታሽሙ ነይሮም። ብዝኾነ ብናሕና ታሽሙ ይህረም። ኣብዚ ሕጂ መን መን ዝሳተፉ ኣለዉ ማለት እዩ? ናይ መስሓሊት ኲናት 301፣ እንዳ ከቢድ ብረት እንዳ 10፣ እንዳ 9፣ በጠለን 9 እዮም ዝሳተፉ ዘለዉ። ንሕና ሃንደሳ ኣለና ማለት እዩ። ዝኾነ ብከቢድ ብረት ተሃሪማ ወዲቓ። ጀብሃ ንሕና ኢና ወዲቕና ኢሎም። ብሓቂ ከመን ኣውዲቖ? ንሕና እንዲዮም ሃሪሞማ። ዓረማ ኣምፂእና ንሕና ካብቲ ኣዝረቐት። ውያ ወዲቓ ነይራ። ዓረማ ኣብታ ናይ ሃንደሳ ቦታ ኮፍ ኢላ። ስለዚ ሃንደሳን እታ ዝወደቐት ነፋሪት ናብ ሓደ ትሕቲ ጽላል ነይርና ማለት እዩ። ሕጂ እንታይ ኣሎ እቲ ታሽሙ ተኣኪቡ ዘይከውን እቲ ኣሉሚኒየም ድዩ በሎ ገለ ምታት ገለ እንድዒ ዝኾነ። እቲ ናታ ረታም። እወ። ነተን ዝተሃርማ እውን፣ ነተን ዝተሃርማ ማካይን እውን ንሕና ኢና ሃሪምናየን ኢሎም። እዚ ሕጂ እንታይ እዩ? ተጋድሎ ሓርነት ቁሩብ ዘይገበሮ ገይርና ይብሉ እዮም። ምሳና ጽቡቕ ዝምድና ከዓ ስለ ዝነበሮም፣ ምሳና ጽቡቕ ዝምድና ስለ ዝነበሮም፣ ተጋድሎ ሓርነት ኤርትራ ኣልጊሶሞም። ነቶም ኣብኣ ዝነበሩ ሰራዊት ኣልጊሶሞም፣ ካልኦት ኣእትዮም፣ ቀየር ኣእትዮም ኣብኡ። ሕጂ ሓደ ካብቲ ጽቡቕ ነገር ኣብ መንጎና፣ ኣብ መንጎ ተጋድሎ ሓርነትን ኤርትራ ዝነበረ፣ ኣብ እዚ ናይ ኢራ፣ ደብረ ሲና፣ ሽዕብ ረብቶ ገለ ዝበሃላ ከባቢታት ኣብቲ ታሽሙ ዝነበራ ህዝባዊ ምሕደራ ነይሮም። ንግስቲ ነይራ ሽዑ፣ ኣነ ዝክራ። ንግስቲ ሽማ ዳሕራይ ኣብቲ ገዛን ከባቢ ተሰዊኣ። ጀማሂር ድያ? ጀማሂር። ናይ ተጋድሎ ሓርነት ኤርትራ እውን ማሕበራዊ ሰብኣዊ ማሕበራዊ ገለ ዝበሃሉ ነይሮም። ብዝኾነ ህዝባዊ ሓይልታት እንተ ደኣ ክትውድብ ጀሚራ፣ ለይቲ ተጋድሎ ሓርነት ኤርትራ ተፍርሶ። ተጋድሎ ሓርነት ኤርትራ ክትውድብ እንተ ደኣ ውዒላ፣ ህዝባዊ ሓይልታት ከኣ ለይቲ ተፍርሶ። ኣንጻር። እወ፣ ኣንጻር ሓይሊ ኢኻ እዩ። ሕጂ ንጡፋት ኣባላት ናህና ኣለዉ፣ ንጡፋት ናይ ተጋድሎ ሓርነት ኣለዉ። ጥራሕ ዘይኮነ፣ ዕረፍቲ ኢሎም ዝመጹ፣ እጃዛ ኢሎም ዝመጹ ተጋድሎ ሓርነት ኤርትራ እውን ናብቲ ከባቢ ነይሮም እዮም። ሕጂ ንሕና ጦፍ ኮይንና እቲ ኤንቲ ሒዝና ካብ ዓድጅን መንሽም ክንወርድ ከለና ንቦታና ማለት እዩ፣ ንማይ ጨላይ ንቃጼታይ ክንወርድ እንከለና ንግስቲ ትረኽበና እሞ እዞም ሰባት እዚኣቶም ተማልዎም ትብለና። ልኡኻት እዮም ናይ ህዝቢ። ኲናት ኣብ መስሓሊት ይካየድ ስለ ዘሎ ንህዝቢ ዝኸውን እንጣጢዕ በሎ፣ በርበረ በሎ፣ ካልእ በሎ፣ ኣጣል በሎ፣ ገንዘብ ገለ ሒዞም ይኸዱ። ይብገሱ ማለት እዩ። ህዝቢ ሽዑ ብረብቶ ማለት እዩ። ሽዑ ብረብቶ፣ ደብረ ሲና፣ ገለ ሳት ከባቢ ኣብቲ ላዕሊ ዘሎ ክበል ኢልናዮም ከይድና ኢና። ኣዋዝንታት ናይ ተጋድሎ ሓርነት ኤርትራ ተጋደልቲ ኣለዉ፣ ንሕና ኸኣ ኣሎ። ጀማሂር ኣዋዝንታት እየ ዝብለካ ዘለኹ። ሕጂ ኣብዚ ወዲ በኺት ከዓ ንሕና ኣሎ፣ ናይ ህዝባዊ ምምሕዳር ማለት እዩ። ኣበይ ደሊኹም? እዚ ስንቂ ነቶም ኣብ ኲናት ዘለዉ ደቅና ነብጽሕ። ሕጂ ኣባላት ናይ ተጋድሎ ሓርነት ቁሩብ ጽዑቕ ስለ፣ ብዙሕ ስለ ዝብሉ ኣብቲ ቦታ ዝነበሩ ግድን ናብዚ ክትከዱ ኣለኩም ገለ ይብሎም። ንሳቶም ሕጂ ኣብዚ እዛ ከተማ ተሃኒጻ ዘላ፣ ኣብኡ ኣላ ሓንቲ ከተማ ሕጂ ተሃኒጻ ዘላ ማይ ሽማ። ካብ ከረን ምስ ከድካ ምዕራብ ወገን እዮም ነይሮም ማለት እዩ። ጸላእስ የለን ብኡ። ኣብኡ ተብጽሖ፣ ኖ፣ ኣይነብጽሕን ኢና። ኣበይ ደኣ? ንሕና ኣብታ ኮይና ዘላታ ኢና ነብጽሕ ይብልዎም። እቲ ህዝቢ? እወ፣ እቲ ህዝቢ፣ እቶም ተላኢኾም ዝኸዱ ማለት እዩ። ኣነ ሕጂ ካብቶም ንዕኦም ከዓ ሒዝና ንኸይድ ዘለና ኢና። ብዝኾነ ናብቲ ኲናት ዘለዎ ቦታ ይኸዱ። ኣነ ከዓ ካብቶም ዘብጽሑ፣ ምሳይ ስለ ዝመጹ ካብቶም ዘብጽሑ። ብዋጣ ምስ ዓብደላ ሙሳ እናራኸቦም። ብመንገድና፣ ተስፋ ህይወት እዩ ነይሩ። ብወገን ተጋድሎ ሓርነት ምን ምዃኑ መቸም መራሒ ሓይሊ ይኹን መራሒ በጠሎኒ፣ ታስቦ ዓብደላ ሙሳ። እዚ ንውጉኣትኩም ኩኑ ሰድዎ ብሎም። ኣጣሎም እንተሎ ገለ ምንታይ ገለ። ኩሉ ሓደ እዩ። ህዝቢ እንኳዕ ጥራሕ ምሳና ኾነ። በቲ ሓደ ወገን ሕጂ መልእኽቲ እዩ። ህዝባዊ ግንባር ስጋዕ ክንደይ ኣርሒቑ ከም ዝሓስብ ኣባላት፣ ታሽሚ። እምበር እቲ ዝመጸ ስቤዛ ነቶም ውጉኣት ናይ ተጋድሎ ሓርነት ኤርትራ ይኹን ኢልዎም። እወ፣ ሰድዎ፣ ደሓን ጸገም የለን ኢሉ፣ ታሽሚ። ተሓጒሶም። እዚ ሕጂ ዝምድና ኣብ መንጎናን ኣብ መንጎ ተጋድሎ ሓርነት ኤርትራን ዝነበረ ከትርሮ እዮም መንጎ እቶም ተጋደልቲ። ህዝባዊ ሓይልታት ከምዚ ገይሮም እዮም፣ ህዝባዊ ሓይልታት ከምዚ ገይሮም እዮም፣ ገለ ስለዚ ክርሕቁ ኣለዎም ማለት እዩ። ርሒቖም። ካልኦት ቅያር መጺኦም። ብዝኾነ እቲ ጸላእ እውን ስለ ዝተመልሰ፣ ድሕሪኡ ተጋድሎ ሓርነት ዝዘሩ ንሕና ንዘውር ኣብኡ ነርና ማለት እዩ። ወዲ ዓላዊ፣ ሃንደሳ ከም ሞያ ክትሪኦ ከለኻ ምትካል ፈንጅን ምውጻእ ፈንጅን እዩ። ከቢድ ስራሕ ድማ እዩ። ናይ መጀመርያ ጌጋኻ ናይ መወዳእታ ጌጋኻ እዩ። ምኽንያቱ እንድሕር ተጋጊኻስ ኣኺልካ ኣብቂዕካ ኣለኻ ማለት እዩ። ብድሕሪኡስ ኣይትጋገን ኢኻ፣ የለኻን ብህይወት ወይ ከኣ ሰንኪልካ ኣለኻ ማለት እዩ። ከቢድ ስራሕ እዩ። ብፍላይ ኣብ ውትድርና እዚ ዓይነት ሞያ ከኣ እቲ ዝኸበደ እዩ። ጠቓሞት ኮንካ ትሰርሖ ስራሕ እዩ። ዝያዳ መስዋእቲ ዝሓትት፣ ዝያዳ ስንክልና ዝሓትት ሞያ ናይ ውትድርና ምዃኑ እውን ይግለጽ እዩ እሞ፣ ምሳኻ ዝነበሩ ብዙሓት ኣስማት ክትጠቕሰለይ ጸኒሕካ፣ ኣብ መስርዕኻ፣ ኣብ ጋንታኻ፣ ኣብ ሓይልኻ ዝነበሩ፣ እስከ ዝተሰውኡን ዝሰንከሉን ንገረኒ፣ ካብቶም ሃንደሳታት ምሳኻ ዝነበሩ። ካብ ሓይሊ ክትጅምር ትኽእል ኢኻ፣ ካብ በጦሎኒ ክትጅምር ትኽእል ኢኻ። ክሳብቲ ዝነበርካዮ ንስኻ መሳልል ማለት እዩ። ሕጂ ኣነ ካብቶም፣ ብሓንሳእ ሓንቲ ኣሃዱ ወይ ክፍሊ ናይ ሃንደሳ ኣብ ሳሕል ክንቆም ከለና፣ እቶም 45 ንኸውን ዳርጋ ኩሎም እዝክሮም እየ። ዳርጋ ኩሎም እዝክሮም እየ። ዋላ ኖት ክገብሮ እውን ፈቲነ። ብቐረባ ኣብዚኣ ሕጂ እስቲፋኖስ እዮብ ዝበሃል ኣሎ ምሳና። ኣብዚኣ፣ ኣብዛ ትካል እዚኣ። ኣብዛ ፋጌና። እወ። ሓንቲ ቆራጺ፣ ፓራላይዝ እዩ። ናይ ፈንጂ፣ ናይ ሃንደሳ። እወ፣ ናይ ሃንደሳ። እዞም ክብለካ፣ ሓድሽ ረዘነ፣ ወዲ ረዘነ ስዉእ እዩ፣ ተወልደ ዮሃንስ ስዉእ እዩ፣ በረኸት ሰረቐ ስዉእ እዩ፣ ደበሳይ ስዉእ እዩ፣ ተስፋ ኣለም ስዉእ እዩ፣ ሓመድ ስዒድ ስዉኣት እዮም ኩሎም። መን ኣሎ እሞ? ብሃንደሳ ተሰዊኦም እዚኦም ፈንጂ። እወ፣ ገሊኦም ኣብ ሓይልታት፣ ደሓር ኣብ ደሓር ሃንደሳ፣ ዝሰዓቡ ሓይልታት። እወ፣ ኣብ ሓይልታት ዝኸዱ እውን ኣለዉ። እቶም ዘለዉ በዓል፣ እቲ ርእሶም ሰመረ ንበልከያ። ርእሶም ሰመረ ኣሎ። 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 ወጺእዋ እታ ናይ ፈንጂ። ወጺኡ ደሓር ከማን ኣብዚ ናይ ምውጻእ ፈንጂታት ናይ ኮሚሽን፣ ማይንን ገለ ገለ ነይሩ። ሕጂ፣ መን መስለካ ርእሶም ሰመረ እኮ ኣብዚ፣ ቺቾሮ ዘላ ድኳን እንዳቦይ ሰመረ እያ። ርእሶም። ወዶም እዩ። ወዶም እዩ። ቀሺ ሙሴ፣ መን እሞ ዘይተሰውአ? ሰንኮሎ ኸ? ሰንኮሎ ምናልባት ሓደ ዘኪርካ ኣለኻ፣ እስጢፋኖስ ካልእ ኸ? እወ። ሰንኮሎ ሲ ብመስዋእቲ እዩ ቅድም ክጅምረልካ እሞ ኣነ ምስ ተሃረምኩ ናይ መጀመርታ ስዉእ ኣብ ሃንደሳ እውን ክኸውን ይኽእል እዩ ኣነ ዝብሎ። ንጉሰ ፍስሃየ ወዲ ፖሊስ። ኣነ ከምዚኣ ኢለ ምስ ተሃረምኩ ምሳይ ዝነበራ ቢንሳን ገለ መለን ወሲድወን ኣብኣ ኣብ ሓደ ጃሱስ ተቐቲሉ ኣፍዓት። እዚ ሓው ንወዲ ፖሊስ ድበልካዮ ድዩ? እወ። ሕጂ ክልተ ኣርባዕተ ወፊርና፣ ሓደ ሰንኪሉ፣ ሓደ ተሰዊኡ፣ እቶም ክልተ ደሓን ተመሊሶም ማለት እዩ። ሳንኮር ሕጂ ብናቕፋ ስለ ዝነበረ፣ እቲ ሓደ ስንኩል ንስኻ ኢኻ። እወ። እቲ ሓደ ስዉእ ኸኣ እዚ ወዲ ፖሊስ እዩ ማለት እዩ። ፖሊስ ሽዑ ተሰውአ እዩ። ድሕሪኡ፣ እዋ፣ ኩሎም ተሰዊኦም እዮም። ወዲ ኢዮብ ጥራሕ እዩ ስንኩል፣ ርእሶም ቀሺ ሙሴ ንብሎ ከዓ ነይሩና። ሃንደሳ ታሽሙ ዝኾነ ካብቶም ኣብ ምሳይ ዝነበሩ እየ ዝዝክር፣ ካብቶም ምሳና ዝነበሩ፣ ብቐጥታ ምሳይ ዝነበሩ ርእሶም ከዓ ኣብዚ ኣስመራ ምስ ኣተና ተሰዊኡ። መስዋእቲ ብምንታይ? ርእሲ ማህረምቲ ነይርዎ። ማህረምቲ። እወ። ርእሲ ማህረምቲ ግን ኣብኡ እዩ። ኣብኡ። ኣብኡ ናይ ፈንጂ፣ ኣብ ናይ ሃንደሳ እዩ። ኣብ ናይ ሃንደሳ እዩ። ሕጂ እቲ ካልእ ግን ናይ ሃንደሳ እንታይ እዩ? ዳርጋ መብዛሕትኡ እቲ መስዋእቲ ዳርጋ ድርብ እዩ። ኣብ ክልተ ገጹ እዩ ዝኸይድ ኩሉ ግዜ። ኣብዚ መዓስከር ደንደን ዘለዉ ሕጂ ብፁዓና እንተሪኦም፣ ሕጂ ሃንደሳ ምዃንና ንላለያ፣ ኣነ ኸዓ ሃንደሳ ምዃነይ ኣብዚ ቀረባ እዋን እየ ኣብኡ ተሓዊሰ ገለ ምንታት ገለ። ዳርጋ ናይ ክልተ መሓውር እንተሪኢኻስ ሃንደሳ ነይሩ ኢኻ ትብል። ሃንደሳ ስንክልና ክልተ መሓውር ገለ ዘለዎ። ዘለዎስ ዳርጋ ሃንደሳ እዩ። ሰንከለ። እወ። ተጋዳላይ ፀሃየ፣ ብድሕሪኡ እስኻ ስንኩል ኮንካ ግን ክሰርሕ ኣለኒ ብዓቕመይ ኢልካ ኸዓ ሰሪሕካ ኢኻ ማለት እዩ፣ ኣብ ዝተፈላለየ ኣሃዱታት ማለት እዩ። ናይ ደጀን እስከ ኣበይ ኣበይ ኢኻ ነጢፍካ? ሕጂ እቲ ኣብ 78 መጀመርታ ጥሪ ገለ የካቲት ኣቢሉ ኸውን ኣብ ከረን ኣብዚ ናይ ምሽ ተመደብኩ። ድሕሪ መጥቃዕቲ ናይ ባጽዕ ውግኣት ኣነ ሓዲገ ወርሒ ሰለስተ ዋላ ንበሎ ንኸረን መጺአ ኣብ ፖለቲካዊ ምንቕቓሕ ነይረ። ላይብረርያን ኮይነ ኣብዚ ሕጂ እንዳ ዲፖንቲኒ ባንክ ዘሎ ሕጂ ዘሎ ኣብኡ ታሽሙ ዝሰርሕ ነይረ። ላይብረርያን መነባብሮይ ምስ ሕክምና፣ መደቀሲየይ ገለመታት ገለ ኩሉ ዳርጋ ኣብ ላይብረርያን ኮይነ ዝሰርሕ ነይረ። ድሕሪኡ ሓደ ብርሒ ወይ ጉርሒ ወይ ማለትሲ ኣቐዲምካ ምጥማት ናይ ህዝባዊ ግንባር ይረአ። ኣነ ኣብ 78 ወርሒ 5 6 ቢሉ ኸውን ስንኩላን ኣብ ደጀን ንሰርሕ ዝነበርና ኩላህና ኣብ ከረን ብብዝሒ ስለ ዝነበረ ርእሲ ከተማና ናይ ሓራ መሬት እያ ማለት እዩ። ከረን ሽዑ፣ ስዉእ ሓመድ ስዒድ ባረ ኣኪቡና ኣብ ከረን። ስንኩል ሓግዙኒ ከይበለ ክሰርሕ ኣለዎ። እታ መምርሒ ከምዚኣ ሓሲብና ስለ ዘለና ካብ ነፍሲ ወከፍ ኣሃዱ ስንኩላን ቀዳማይ ዙርያ፣ ካልኣይ ዙርያ፣ ሳልሳይ ዙርያ ኢሉ ዝኸይድ ትምህርቲ ክትወስዱ ኢኹም። ዓይነት ትምህርቲ ከከም ነዚ ውድብ ብዘገልግል መንገዲ እዩ ተባሂሉ። ምኽንያቱ ኣብ ኩሉ ኢኻ ፋሕ ትብል ትውዛዕ። ዝበዝሕ መሃይም እንተነይሩ፣ ዝበዝሕ ዓቕሚ ዘይብሉ እንተነይሩ ክምሃር ኣለዎ ገለ። ስለዚ ትምህርቲ ንናቕፋ ተመዲቡልና ማለት እዩ። ስልጠና ማለት እዩ። ናይ 6 ወርሒ ናይ ዓመት ኩላ ተዳልያ፣ መደቀሲ ተዳልያ፣ ቤት ትምህርቲ ተዳልዩ፣ ማይ ተዳልዩ፣ ኣዴታት ድምገባና ተዳልየን፣ መደቀሲና ብምሉእ ማይና ኤሌክትሪክና ገለ ተዳልዩ። ኣነ ሕጂ ከዓ ኣጋጣሚ ኮይኑ ካብቶም ዝተፀዋዕኩ ነበርኩን ክምሃር ኣለኒ። ሞያ ከጥሪ ኣለኒ። በዛ ዘላትነስ ሞያ ከጥሪ ኣለኒ። ካብተ ብድሌተይ ከይደ መቸም ኣብ ወርሒ 8 ከይደ ኣብ ኣርባዕተ ሓሙሽተ ታሽሙ ኮይና ተመዲብና ማለት እዩ። ቤት ትምህርትና ገለ መለ ገለ ገለ ታሽሙ ኮይኑ ናይ ማይና ናይ ኤሌክትሪክና ኩሉ ተዘራራጊሑ ትምህርቲ ዝጅምር ከነብር ወራራት ናይ ጸላኢ ተበጊሱ ማለት እዩ። ስለዚ ድሕሪ ወራር ምጅማሩ እቲ ተቋሪጹ ማለት እዩ። እቲ መደብ ዝነበረ ሕጂ ሕሰቦ እስኻ ስንኩላን ሞያ ኣጥርዮም ነብሶም ክኽእሉ ኣለዎም እያ እታ መደብ። ዝኾነ ሰብ ጥዑይ ይኹን ገለ ሞያ ዘይብሉ ትርጉም የብሉን። ትምህርቲ ጥራሕ ዘይኮነስ ሞያ። ትምህርቲ እውን እኮ ናብ ሞያ እዩ ዝቕየር፣ ናብ ክእለት፣ ናብ ዓቕሚ፣ ናብ ምቕያር፣ ናብ ረብሓ ምውዓል እዩ ዝቕየር። እዚ ከዓ ተመዲባ ፈሺላትና ማለት እዩ። ምዝላቕ ይኸውን። ምዝላቕ ኮይኑ። እዎ፣ ምዝላቕ ምስ ኮነ ሕጂ ወራራት ስዒቡ። ወራራ፣ ንሕና ሕጂ ናበይና ንኸይድ? ዓየት፣ ካብ ዓየት ንጀልሃንቲ ኢና ንኸይድ። ኣብ ጀልሃንቲ ሕጂ ሓደ ቦታ ኣይኮነን፣ ግን ናብ ቦታ ቀይርናዮ። ጉልበት ነይሩ ማለት በቲ ስንኩል ጉልበት። እቲ ሓደ ድሕሪ ዘየለ፣ እቲ ሓደ፣ እቲ ሓደ ድሕሪ ዘየለ፣ እቲ ሓደ እንዳሓገዝካ፣ ናይ ስፖርትና ድዩ፣ ናይ መዘናግዒና ድዩ፣ ኣባይትና ድዩ፣ መጽለሊና ድዩ፣ መመገቢና ድዩ፣ ማይና ድዩ፣ ዋላ ስጋዕ ጀራዲን። እዎ፣ ታዲያ። እወ። ስንኩላን። እወ። ብዙሕ ከዓ ስንኩል ከዓ ስለ ዝነበረ። ኩላ ግን ተሓጋጊዝካ ስራሕ። ሕጂ ሓደ ሸውዓተ ጋንታ ዝኾኑ ናይ ህሱያት፣ ሓደ ሸውዓተ ዋላ ገዛ ባዕልኹም ትሰርሑ? እወ፣ ሓደ ሸውዓተ ገዛ፣ ሸውዓተ ጋንታ ዝኸውን ከዓ ናይ ደሓን ዝኾኑ ናይ ኢድ ማህረምቲ፣ ናይ ዓይኒ ማህረምቲ፣ ናይ እዝኒ ማህረምቲ፣ ናይ መንጋጋ ማህረም ማንዲብል ንብሎም ገለ ገለ ዘለዎ ከዓ ነይሩ። ሕጂ ደድሓሾ፣ ኣብ ገለ እዋን መተካእታ ናይ ካልእ ክኸውን ኣብ ካልእ ኣሃዱታት፣ ኣብ ዝተን ክፍልታት ናይ ውድብ ሰሪሐ ክሳብ ኣብኡ ተመሓይሾም ዝኸተቱ ኣለዉ። ድሕሪኦም ዝተሰውኡ፣ ድሒሮም ዝተሰውኡ ኣለዉ። ንኣብነት ኣብ ስንኩል ነይሩስ ደሓር ተመሓይሹ? 80 ዝወፁ፣ 79 ወፂኦም፣ ተዋጋኢ ሰራዊት ድኸደ ኣሎ ማለት እዩ። እወ፣ 79 ወፂኦም፣ 80 ወፂኦም፣ 81 ወፂኦም። እቲ 81 ዝወፀ ኣብዚ ኣብ ሓደ ግንባር ብ75 ዝኾነ ኸውን ገለ ዝፍለጥ ሓደ ሓይሊ ድዩ በጠሎኒ ኮይኑ፣ ዋላ ግንባር እውን ሒዙ። ካብቶም ናይ ስንኩላን? እወ፣ ስጋዕ ባዕሉስ ተዋጋኢ ሰራዊት ኮይኑ? ተዋጋኢ ሰራዊት ኮይኑ። ኣብዚ ጸላእ እውን በዚ ስንኩላን ከም ዘለዉ እውን ስጋዕ ዘጽንዓሉ ኮይኑ። ተረዲኣና? ስለዚ ኮፍ ዝብል ኣይነበረ። እቲ ሓይሊ ስጋዕ ዝጽንቀቕ፣ ኸይድ። ትውድብ ማለት እዩ። ኣብቲ ድሕሪ ሕክምንኡ ኣብኡ ቁሩብ የዕርፍ፣ ገለ እንታሽሙ ይገብር። ዝሓሸ መናብሮ ከዓ እዩ ነይሩና። ዝሓሸ መናብሮ እዩ ነይሩና። ካብ ዝኾነ ዝሓሸ መናብሮ፣ ዝሓደ ክዳን፣ ዝሓሸ ኣተሓሕዛ ስለ ዝነበረና፣ ንሕና ከዓ ምብላዕ ጥራሕ ዘይኮነ ምስ ስራሕ፣ ከከም ዓቕምኻ ማለት እዩ። ምፍራይ። ትምህርቲ ከዓ ጽዑቕ፣ ዋላ ኣካዳሚ ኣብያተ ትምህርቲ ነይሩና። ፖለቲካ ጻዕቂ ኣለዎ፣ ስራሕ ከዓ ጻዕቂ ኣለዎ ማለት እዩ። ነፍሲ ወከፍ ጋንታ ናይ ሓደ መዓልቲ ናይ ሰሙን ምምጋብ ትገብር። ከምኡ እንዳልና ኢና ንኸይድ። ኣለይቲ እውን ነይሮምና ክምስገኑ ዝግብኦም። ባህሊ እውን ነይሩና። እዞም ሕጂ ዝረኣዩ ሰንከል እንዳሉ ዝገጥሙን ዝደርፉን ዝነበሩን ስንኩላን ዘይጠዓመ ኣሎ ኣይብልን እየ ኣነ። ኣብ እንዳ ስንኩላን ዘይጠዓመ ውሑዳት እዮም ክኾኑ ዝኽእሉ። ካብቶም ገጠምቲ፣ ደረፍቲ፣ ዘየምቲ ገለ ዝበሃሉ ወይ ሰኣልቲ፣ ኣብ ስንኩላን ዝተማህርዎ፣ ዘጥረይዎ፣ ዝጀመርዎ፣ ዝፈለምዎ ክኾኑ ይኽእሉ እዮም ማለት እዩ። ብዙሕ ሲ ሰንኪሉ ካባኹም ሲ ደሓር ተማሒሹ ዝወፀስ ገሊኡ ብዙሕ ተጋዳላይ ኣሎ ማለት እዩ። ገሊኡ እውን ኣብ መካኒክ ዝኣተወ፣ ገሊኡ ኣብ ፅርበት ዝኣተወ፣ ገሊኡ ምልሓም ዝኣተወ፣ ገሊኡ ኣብ ኩሉ ኮታ ስንኩል ዘይብሉ ቦታ ኣይነበረን፣ ዝሰርሕ ነይሩ ማለት እዩ። ኣብቲ ግንባር ጥራሕ ዘይኮነ፣ ኣብ ግንባር ከዓ ዝተሰወ ኣሎ። ስለዚ እታ ስዒድ ባረ ድበላሲ ኣብ ግብሪ ውዒላ እያ ማለት እዩ። እታ እወ። ስንኩል ነብሱ ክኽእል ኣለዎ ዝበላስ ተተግቢራ እያ ማለት እወ። እዩ። ሙሉእ ሙሉእ በቲ ናይ ቅድም ሓሳብ ኣይኮነትን። እንታይ ንምባል እየ? ናይ ቅድም ሓሳብ ባሽ፣ እዚ በብጉጅለ። ደረጃ ብደረጃ እዩ። ማለት ሲ ሓደ ምስ ኣውጻእካ ሓደ፣ ሓደ ምስ ኣውጻእካ ሓደ፣ ሓደ ምስ ኣውጻእካ ሓደ። ኣብዚ ከምዚ፣ ደሓር ግን ዳርጋ ብምሉእ እዩ ከይዱ። ቆራጽ ዝበሃል፣ ዓይነ ስውር ዝበሃል፣ ገለ ዝበሃል፣ ብምሉእ ኮታ ዝተተንከፈ ዝበሃል እዩ እንታይ ሽሙ ኮይኑ ተኣኪቡ። ወዲ ዓላዊ፣ 45 ዓመታት ኮይኑ ኣለኻ ኣብ ስንክል። እወ። ዕድሜኻ ኣብ 66፣ 67 እዩ በቲ ዝበልካኒ ማለት እዩ። 45 ዓመታት ስንኩል ኮንካ፣ እሞ ኸዓ ኣብ ኩሉ ንጥፈታት ከም ምሉእ ሰብ ኮንካ ኢኻ ሰሪሕካ። ድሕሪ ናጽነት ከኣ ብፍላይ ከኣ እዘን 30 ዓመታት ከኣ ናብራ መጺኡ። ህይወት ኣሎ፣ ሓዳር ኣሎ። ምስኡ እውን ቆልዑ ምውላድ እውን ክመጽእ ይኽእል እዩ። እስከ ኣብዚታት ከመይ ሓሊፍካዮ ንገረኒ። ማለት ጽቡቕ፣ ጽቡቕ፣ ጽቡቕ። ንዓይ ብመንገደይ ክሪኦ ከለኹ ጽቡቕ። ምኽንያቱ ዘይነበረ ክውን፣ ዘይሕሰብ ከም ዝጭበጥ ናጽነት ማለት እዩ። ከቢድ ተቓሊሉ፣ እቲ ቀሊል ከዓ ናቱ ክብደት ሒዙ ይመጽእ ማለት እዩ። ሕጂ ኣነ ብዙሕ ክገርመካ፣ ኣነ ጅምር ናጽነት እቱ ምስ በለ ንግደት ኣይከይድ፣ ጥምቀት ኣይከይድ፣ መርዓ ኣይከይድ፣ ገለ ኣይከይድ፣ ትምህርቲ እየ ቀጺለ። ካብታ ዘቋረጽዋ ትምህርቲ ቀጺለ። ክቕጽል ኣይከኣልኩን፣ ምኽንያቱ ደምጻእኮ ነጥቢ ውሒዱ። 12 ግን ወዲእኻ? ወዲኤ፣ ማትሪክ ገይረ እንድየ። ሕጂ በዚ እዋን እዚ መሕለፈኒ ነይሩ፣ ምቐጸለኒ ነይሩ ትምህርቲ። ግን ናይቲ እዋንቲ ኣይቐጸለንን። ድሕሪኡ ስራሕ ኮይዱ ሰርሕ። ምንቅስቓስ ኮይኑ እንቀሳቐስ። ሕጅስ እዚኣ ጸገም ኣላትኒ፣ እዚኣ ከምዚኣ ገለ መለ ኣይብልን እየ። ማለትሲ ልዕሊ ዘለኻዮ ክትጥምት ንቡር እዩ። ሕጂ ኣነ ገዛ ክሰርሕ ኢለ ሓስብ ኣይሓስብን፣ እንታይ ምስ ኢለ ሓስብ? ኣብ ምንቲ ምንታይ ገዛ ክሰርሕ ኢለ ሓስብ ኣነ? ካበይ ገዛ ክሰርሕ ኢለ ሓስብ ኣነ? ማለትሲ እቲ ክገብሮ ዘለኒ ጥራሕ ክገብሮ ዘለኒ፣ ደቀይ ከምህር ኣለኒ። ከምህሮም ስለ ዘለኒ፣ ከምህሮም ከዓ ዓቕሚ ስለ ዘለኒ፣ ከነምህሮም እውን ዓቕሚ ስለ ዘለና፣ መንግስቲ እውን ስለ ዝምውላ፣ ደቀይ ነጻ ሕኩምለይ። እንታይ እዩ እሞ ኣነ ሕጂ እንታይ ሽሙ ክኸውን? ማለት እንታይ ከጸግመኒ? ኣነ ናይ መንግስቲ ናይ ሕክምና ወጻኢ የብለይን። ነጻ እየ ዝሕከም። መንግስቲ ሕክመካ? ነጻ እየ ዝሕከም። ነጻ ዝሕከም ተኾይነ፣ ደቀይ ከዓ ከምዚ ንሪኦ ዘለና፣ ኩላህና ንምህሮ ዘለና እዩ፣ ስማዊ ዝኾነ እዩ። ብጸዓት ጥራዝ ከይትስከፍ ጥራዝ ብሕስሩ መጸካ ኣሎ። ሕጂ ኣብ ልዕሌና ተጻዒኑ ዘሎ ጽዕንቶ ከዓ ንብዙሕ ነገር እንታይ ሽም ከይንገብር ከዓ ይዓግተካ እዩ። ምኽንያቱ ምስ ዘሎ ጥራሕ ክትሓስብ ኣለካ። ምስ ዘሎ ክትሓስብ እንተዘይክኢልካ ዓሕ ኢልካ መቕለጥ ሕቖኻ ጥራሕ፣ ካልእ የብላን። ኣነ ከምኡ እየ ዝኣምን። እስከ ኩነታት ደቅኻን ሓዳርካን ከመይ ይመስል? ቁሩብ ንገረና። ኣብ ከመይ ደረጃ በጺሖም? ኣብ 92 ተመርዕየ፣ ዋ፣ ዓይኒ ኣባይ ዝፈነሎም ደሓን ቆልዑ ኣለዉኒ። ክልተ ኣዋልድ ኣለዋ፣ ኣወዳት ሓደ ሓሙሽተ ዝኾኑ ኣለዉ። ኣነ በይነይ ዝነበርኩ ሸሞንተ ኮይንና ማለት እዩ። ሸሞንተ ኮንካ። ፈንጂሲ ዕደይ ረኸበትካ። ኣይ፣ ረኸበትኒ። ቆሪጻ እምበር። እዋ፣ ሕጂ ጠጢዐ ማለት እዩ። ጠጢዕኻ፣ እዋ። ጠጢዐ ማለት እዩ። ዳርጋ እቶም ዝበዝሑ ትምህርቲ ወዲኦም እዮም። ክልተ ጥራሕ እዮም ዘለዉ ሕጂ እንታይ ሽሙ ዘይኮኑ። ሓደ ተመሪዑስ ዝወለደ እዩ። ሰለስተ ወሊዱ። ሓንቲ ኣብዚ ኣላ ተመሪዓ። ክልተ ናብ ስደት ገጾም ዝንፋስ ወሲድዎም ኣሎ ማለት እዩ። እቶም ሰለስተ ከኣ ኣለዉ ኣብዚ ምሳይ። ሕጂ ደሓን እየ ማለት እዩ። ዘይተማሃረ ከኣ የለን። መሃይምነት ኣብ ገዛና ጠፊኣ እያ ማለት እዩ። ሓንቲ ግርም። እስከ ህዝባዊ ግንባር እንድሕር ርኢናዮ፣ ካብ ህዝባዊ ሓይልታት ኣትሒዝካ እቲ ስነ ሓሳቡ፣ እቲ ኣካይድኡ፣ ኩሉ ነገራቱ እንድሕር ርኢናዮ ሲ፣ ካብ መሰረቱ ካብ ርእሰ ምርኮሳ እዩ ዝጅምር። እወ። ርእሰ ምርኮሳ እዩ ድማ ኩላ ኣብቂልዋ። እወ። ኣብ መወዳእታ ከምዚ እቲ ፈለማ ዝበልካዮ ሲ፣ በብጨንፈራት ጀሚሩ፣ በብክፍልታት ጀሚሩ ንኩሉ ዓይነት ተናኺፍዎ። እዘን ሕጂ ሚኒስትርታት ንብለን ዘለና ማለት እዩ። ኣብ ሜርኮ ኣሎ ማለት እዩ። ኣብ ጉዳይ ስንኩላን ተመጺና፣ ኣብ ጉዳይ ስውኣት ተመጺና፣ እቲ ታሪኹ ተሪኢኻዮ፣ ኣብ ስውኣት ተመጺና ሕጂ ሲ ነፍሲ ወከፍ ኣብ ህዝባዊ ሓይልታት ንበሎ ህዝባዊ ግንባር ዝተሰወ ኦርኒኩ ተታሒዙ እዩ። ጽባሕ ንግሆ ናጽነት ክትመጽእ እያ ኢሉስ ኣሚኑ፣ ዋላ ኣብቲ ጽንኩር ግዜ ማለት እዩ። ኦርኒክ ኣይጠፍአን፣ ኩሉ ተረኺቡ። እኳ ደኣ ስውኣት ናይ ተጋድሎ ሓርነት ከይተረፉስ ኣካል እቲ ስውኣት እዮም ኮይኖም ማለት እዩ። ምስኡ ዘይነበረ ኦርኒክሲ ኦርኒክ ገይሩ ማለት እዩ። ልክዕ ከምቶም ስውኣት ናይ ህዝባዊ ግንባር ከኣ ብማዕረ ምእንቲ መሬት ስለ ዝወደቑ ስውኣት ተጋድሎ ሓርነት ኤርትራ ማዕረ መሰል ኣለዎም ስድራ ቤቶም ማለት እዩ። እዚ ክንሪኦ ከለና ደበስ ዋላ እኳ ብዙሕ ተዘይኮነ ወርሓዊ ደበስ ግን ኣሎ ንስድራ ቤት። ዝሓለፈ 30 ዓመት ብኸምኡ እዩ ተኸይዱ። ኣብ ስንኩላን ተሪእናዮ እውን ኣዝዮም ብዙሓት እኳ ተዘይኮኑ ስንኩላን ብዓቕሙ ከዓ ንስንኩላን ከዓ ምሕብሓብ ይገብር እዩ። እስከ ተሓሕዘለይ ኣብ ስንኩላንን ኣብ ምሕብሓብ ስውኣትን ስድራ ቤት ስውኣትን ዘለዎ ኣተሓሕዛሲ እቲ ህዝቢ ንበል ብዓቢኡ ከዓ መሪሕ ኮይኑ ከዓ እቲ ኣካይዳ ዝቕልስ ከዓ እቲ መንግስቲ ስለ ዝኾነ ብኸመይ ክትገልፆ ትኽእል? ማለት ምስቲ ዘለዎ ድሩት ዓቕሚ። ሕጂ እንታይ እዩ ዝረኣየካ? እቱ ምስ በልካ ኣብ ህዝባዊ ሓይልታት ህዝባዊ ግንባር ድሓር ማለት እዩ። ኦርኔክ እታ መጀመርታ ትመፅእ ምምላእ ማለት እዩ። ኦርኔክ ምምላእ፣ ኦርኔክ ምምላእ ከዓ ሓይሊ ሰብካ ምፍላጥ ማለት እዩ። ስለዚ ኩሉ ግዜ ድሕሪ ኦርኔክ ወርሓዊ፣ ሰለስተ ወርሓዊ፣ ሽዱሽተ ወርሓዊ ኣብ ዓመት ገለ ዝመፅእ ኮይኑ ጎደሎኻ ክትፈልጥ ግድን እዩ። ስለዚ ወይ ምስንካል ወይ ምስዋእካ እያ እታ ታሹ። እታ ኣነ ዝፈልጣ ኣብ ህዝባዊ ግንባር ምጉዳል ወይ ተሰዊኡ ኣሎ ወይ ሰንኪሉ ኣሎ። ተሰንኪሉ ብስንኩላን ኣቱ፣ ተተሰዊኡ ከዓ ምስዋእ ትኣቱ ማለት እዩ። ከምዚ እዩ እቲ ኣካይዳ። ሕጂ ዋላ ኣብቲ ቻርተር ይኹን ኣብ ፕሮግራም ናይ ህዝባዊ ግንባር ተሪኢኻ ስንኩላን ደቂ ስውኣትን ስድራ ቤት ስውኣትን ኣገዳሲ ኣድላይ ሓገዝ ምግባር እዩ ዝብል። እቲ ደም እንተ ደኣ ኣብቲ መሬት ኣሎ፣ እቲ ደም ኣብቲ ባሕሪ እንተሎ፣ እቲ ደም ኣብቲ ኣየር እንተሎ፣ ማለት ኣብታ ንውነና ኤርትራ እንተሎ፣ ብዘይ እዚ ከዓ ከተስተንፍስ ድሕሪ ዘይክእልካ ነዚ ናጽነት እዚ፣ ስለዚ ነዚ ክትሕብሕብ ክትኣሊ ግድን እዩ። ሕጂ ድሌት ናይ ምሕብሓብ፣ ድሌት ናይ ምእላይ፣ ሃንቀውታ ናይ ምጥዕዓም ከም ዝጥዕሞን ከም ዝመሓየሽን ምግባር ላዕሊ ክኸውን ይኽእል እዩ። ሕጂ ዝሓሰብካ ተሓሲብካ ዓቕሚ ድሕሪ ዘየለ ግን እንታይ ትገብር? ብዓቕምኻ ጥራሕ ኢኻ ትኸይድ። ሕጂ ኣነ እቲ መንግስቲ ዓቕሙ ይገብር ኣሎ እየ ዝብል። ዓቕሙ ይገብር ኣሎ መንግስቲ። እኹል ድዩ ተልካኒ እኹል ኣይኮነን። እኹል ኣይኮነን ጥራይ ዘይኮነ እዚ ዋላ ንደሞዝተኛ እውን እኹል ኣይኮነን። ምክንያቱ እቲ መናብሮ ስለ ዘየለ። ሕጂ ስድራ ስውኣት ካብኡ ንላዕሊ ኣየድልዮምን ከመይ ጌርካ ክትብል? ስንኩላን ካብዚ ዝወስድዎ ዝተዋህበ ንላዕሊ ኣየድልዮምን ከመይ ጌርካ ከምኡ ትብል? ደሞዝ ካብዚ ንላዕሊ ክኸይድ የብሉን ከመይ ጌርካ ከምኡ ትብል? ምክንያቱ ኩሉ ንላዕሊ ገጹ ከይድ ኣሎ፣ ዓለም እውን ትዋጠር ኣላ ማለት እዩ። ክብሪ እንዳዓጸጸፈ እዩ ዝኸይድ ኣሎ። ግን ከከም ዓቕምኻ ትገብር። መንግስቲ ኤርትራ ዓቕሙ ዝገብር ዘሎ ኮይኑ ይስምዓኒ። እዚ ናይ መንግስቲ ኤርትራ እዩ። ህዝቢ ኤርትራ እውን ዓቕሙ ዝገብር ዘሎ ኮይኑ ይስምዓኒ። መን ግን ካብ ህዝቢ ኤርትራ ዓቕሙ ገብር ተልካ እቲ ዝወሓደ እዩ ኣነ ኮይኑ ዝስምዓኒ። ዝወሓደ፣ ዝወሓደ። እቲ ዝበዝሐ ከምኡ ገብር እዩ ኢለ ኣይኣምንን እየ፣ ዋላ ኣይረኣየንን እዩ። ምክንያቱ ክንደይ ክኸውን እዩ እሞ እቲ ስድራ ስውእን ናይ 100,000 ስድራ ስውእ እንተልዩ፣ 100,000 እቲ ስድራ ስውእ ማለት እዩ። 50,000፣ 40,000 ስንኩል ተልዩ ከዓ 40,000፣ 50,000 እዩ። ስለዚ ነዚ ሓደ ዝኾነ ሰብ ስድራ ቤት እኮ ክሕዞ ዝኽእል ወይ ክገብሮ ዝኽእል እዩ። ሕጂ እቲ ዓቕሚ ክትሪኦ ከለኻ በቲ ህዝቢ ዝገብሮ ዘሎ ኣበርክቶ ዝወሓደ ኮይኑ ይስምዓኒ። ዝወሓዱ እዮም ኣበርክቶ ዝገብሩ፣ እቲ ዝወሓደ ከዓ እዩ ታሽም ዝገብር ንመንግስቲ ዝሕግዝ ዘሎ ኮይኑ ይስምዓኒ። ኣብ ከምዚ ናህና ንሓርነት ንቃልስን ካብ ከምዚ ዝኣምሰለት ጸሊም መነባብሮ ኣውፂኡ ወይ ካብ መግዛእቲ ኣውፂኡ በርቂቑ ናብ ብርሃን ዝኣቱ ንብርሃን እስትንፋስ ዝዘርአ ኣካል ዝያዳ ከበርክት ነፍሲ ወከፍ ሰብ ከበርክተሉ ዝግባእ እዩ። ከበርክት ክኽእል ኣለዎ። ብዛዕባ ስንኩል ከምዚ ኮይኖም ኣለዉ ኢልካ ምዝራብ ጥራሕ ኣይኮነን። ብዛዕባ ስውኣት ከምዚ ኮይኖም ኣለዉ ውሒድዎም ዝደገለ ምባል ኣይኮነን። እንታይ ትገብር ኣለኻ ክፈልጥ ክኽእል ኣለዎ ማለት እዩ ነፍሲ ወከፍ ሰብ። ስለዚ ሓረስታይ ይኹን ጓሳ ይኹን ሸቃላይ ይኹን ነጋዳይ ይኹን ኣብ ስደት ዘሎ ይኹን ምሁር ይኹን ከበርክት ክኽእል ኣለዎ ጥራሕ። መንግስቲ ሓላፍነት ናይ መንግስቲ ኣይኮነን። መንግስቲ እንታይ እዩ እሞ ክገብር ዘሎ? ኣነ መንግስቲ እንታይ ኮይኑ ይመስለኒ ዝስማዓኒ መስለካ? ስርሑ ምህናፅ ሃገር ጥራሕ እዩ ስርሑ። እቲ ካልእ ግን ናህና እዩ። ናይ ሓፋሽ። ናይ ሓፋሽ እዩ። ሓንሳእ ከዓ ዓወት ንሓፋሽ ኢልና። ዓወት ንሓፋሽ ኢልና ከዓ ንሓፋሽ ታሽም እሶም እዮም እቶም ሓፋሽ። እቶም ስውኣትናን ስድራ ስውኣትናን ደቂ ስውኣትናን እቶም ስንኩላናን እቲ ኣብ ሕማቕ መናብሮ ካልእ ሕሰም ዘለዎ እዩ እቲ ሓፋሽ ዝበሃል ኮይኑ ተስማዓና ኣነ። ስለዚ ዝወሓደ ኣበርክቶ ኮይኑ ዝስምዓኒ። ኣነ ዋላ ኣብዚ ድምፂ ሓፋሽ እከታተል እየ፣ ዋላ ኣብቲ ማሕበር እከታተል እየ፣ ግን እቲ ዘበርክትን እቲ ክብርከት ዝግብኦን ሰማይን መሬትን እዩ። ይወዳደርን። ንኣብነት ምስ ዝበልካዮ ሲ ናፅነት ንምምፃእን ኣብዚ ዳሕራይ እውን ንምውሓሳን ተደሚሩስ ዳርጋ 100,000 እወ። ተስውእ እንተበዝሐ ማለት እዩ። ስንኩል ከዓ ከም ዝበልካዮ እዩ። ብፍላይ ኩሉ ስንኩል ተእቲኻስ 40 50,000 እዩ ክመፅእ። እቲ ዝወሓደ ከዓ እቲ ተኣላይ ዘሎ ብቐረባ ዝእለ ከዓ ኣዝዩ ማህረምቲ ዘለዎ ከዓ ስንኩል ከዓ ኣሎ። እዚአን ኩለን ስድራ ቤታት ተሪኢኸን 150,000 እስከ ብዓቢ ንሓዘን። 150,000 ዝኾና ስድራ ቤታት ደይኮነ 300,000 ዝኾና ስድራ ቤታት ከዓ ደሓን ዝኾነ መነባብሮስ ኣብ ኤርትራ ክህልዎ ንኽእል እዩ፣ ዋላ ኣብ ወፃኢ ዘለዉ ኤርትራውያን ክሕብሕብዎን ነዚአን ዝኽእሉ እዮም ማለትካ እዩ። እወ፣ ክሕብሕብዎን ጥራሕ ዘይኮነ ሲ ብዘይ ዝኾነ ፀገም ናይ ካልእ ሓገዝ ክገብር እንተደሊኻ ማለት እዩ። ንክትምሃር ትደሊ እንተኮይንካ፣ ንክትጋደል ትደሊ እንተኮይንካ፣ ነፃ ክተውፅእ፣ ንክትምሃር መናብሮኻ ተመሓሽ ትደሊ እንተኮይንካ፣ ንክትነብር እንተደሊኻ፣ ንክትረግፃ ንኤርትራ እንተደሊኻ፣ ወይ ድማ ከተስተማቕራ ንኤርትራ እንተደሊኻ፣ ንበይንኻ ጥራሕ ኣይኮንካን ዝተስተማቕራ፣ ምስ ብዙሓት ኢኻ ዝተስተማቕራ ዘለካ። ስለዚ ትሕቲኻ ዘሎ ሰብ ህሱይ ክትርኢ ክትክእል ኣለካ። ህሱይ ዘይትርኢ እንተኮይንካ እሞ የለኻን፣ የለኻን። እንታይ እሞ እንታይ ሒዝካ ክትከይድ ኢኻ እሞ? እስኪ ዝሃብተምካ እሞ ሃብተም፣ ዝሃለዎ እሞ ይሃለኻ፣ ዝሃለዎ ይሃለኻ፣ ዝተጠረየ እሞ ይጠረ፣ ኣጥሪ። እንታይ ክትገብር እሞ ካብ ነዚ ዘብቅዑኻን ነዚ ብርሃን ዝኮልዑልካን ሲ፣ ምስኡ እንድሕር ዘይተኻፈልካ ነዚ ግናይ ዝበልዖ ናይ ወያነ፣ ኣነ እኳ ግናይ እየ ዝብሎም ነዞም ወያነ። ግናይ እዎ። ግናይ ወለዶ ናይ ትግራይ። እዚኦም ዝበልዕዎ ናይ ምሕቃቕና ዝምክት ዘሎ ሓይልን ኣብኡ ዝሓለፈ ሓይልን ዝተሰውአ ሓይልን ዝሰንከለ ሓይልን ነዚ ድሕር ከመይ ጌርካ ኤርትራዊ ትብል? እንታይ ክዓብሰልካ እሞ ሃብቲ፣ እንታይ ክዓብሰልካ እሞ ትሕዝቶ፣ እንታይ ክዓብሰልካ እሞ ጉልበት፣ እንታይ ክዓብሰልካ እሞ ትምህርቲ? ዋ፣ ነዚ ዘይከውን እንተኮይኑ የለን፣ ምኺኑ ኣሎ ማለት እኮ እዩ። ስለዚ እቶም ዝገብሩ ዘለዉ ይገብሩ ኣለዉ። እቲ ዘይገብር ግን ክሰምዖ ክኽእል ኣለዎ። እንታይ ማለት እዩ ክስምዖ ክኽእል ኣለዎ? ኣነ ኤርትራዊ እየ ክትብል እንከለኻ ማያ መሬታ ሓመዳ ኢኻ ትሓስብ ዘለኻ። ስለዚ ኣብዚኣ ኢኻ ትነብር ትደሊ ወይ ብዛዕባ ኢኻ ትዛረብ ዘለኻ። ብዛዕባ ትሓስብ ተሊኻ ከዓ ንዓ ዘብቅዑኻ ኣለዉ። ስለዚ እጃሞም ንዘበርክቱ እጃምካ ክትገብረሎም ክትክእል ኣለካ እብል ኣነ። እስከ እግሪ መገድኻ ወዲ ዓላዊ ንመንእሰይ ወለዶ፣ ብፍላይ ኣብ ውሽጢ ሃገር ዘሎ ዓቕሙ ይገብር ኣሎ። በቲሉ በቲሉ፣ ሕድሪ እያታቱ፣ ሕድሪ ኣቦታቱ፣ ሕድሪ ኣቦሓጎታቱ ከይተረፈ፣ ንስኹም ሕጂ ኣቦሓጎታት ኢኹም ኮይንኩም ዘለኹም። እወ። ሕድሮም ከይተረፈ ኣጽኒዑ ዝኸይድ ብዙሕ ወለዶ ኣሎ ኣብ ውሽጢ ሃገር፣ ኣብ ወጻኢ እውን ብዓቕሙ ኣሎ። ገና ግን ካልእ፣ ዘይስቆሮ፣ ኤርትራ ክትገብረሉ እምበር ንኤርትራ ክገብር ዘይሓስብ ከኣ ውሕድ እውን ኣይኮነን። ብፍላይ ኣብ ስደት ዘሎ እሞ ነዚ ኸ እንታይ ከተመሓላልፈሉ ትደሊ በዚ ኣጋጣሚ? ሓደ ታሪኹ ክፈልጥ፣ ታሪኹ ፈሊጡ ከኣ ምፍላጥ ጥራሕ ደይኮነ ከኣ ኣብ ግብሪ ከኣ ንሃገር መንግስቲ ዘይገበረ ጥራሕ ደይኮነስ ከም ዝበልካዮ ኣነ ኸ እንታይ እጃመይ ክብል ከም ዘለዎስ እንታይ ክግበር ኣለዎ? እንታይ ክትብሎ ትደሊ? ብወገንና እውን እቲ ጎስጓስ ብሓቂ እንታይ ክግበረሎም ኣለዎ? ገሊኦም እውን ሰኣን ኣፍልጦ ክኾኑ ይኽእሉ እዮም። ሕጂ፣ ከም ዝበልካዮ ኣቦሓጎ እንዴና ሕጂ ካብ ተመካርስ ናብ መኻሪ ዓይነት በፂሐ ኣለኹ። ምኽንያቱ ቁርቤን ተሪፈን ዘለዋ እተን ክኾና ዝኽእላ ዋላ ነብዚ ብዛ ዓዲ ዘሎ ኩሉ ዘጋጥም ሽግር ክትገጥሞ ጥራሕ እዩ ዘለካ። ክጋጥም ዝኽእል ሽግር ኣሎ። ስለዚ፣ ምትንኳያት ከጋጥም ይኽእል፣ ሕፅረት ከጋጥም ይኽእል፣ ሕማም ከጋጥም ይኽእል፣ ገለ ክትገጥሞ ጥራሕ እዩ ዘለካ፣ ክትገጥሞ ኣለካ እየ ዝብል። ሕጂ ሓደ፣ ንኣብነት ብቐረባ ነዚ ኣብዚ ዘሎ ኣብዚ ሃገር ሲ ብዙሕ ይፈሪ፣ ብፍላይ ብትምህርቲ፣ ብፍላይ ብትምህርቲ ብዙሕ ይፈሪ፣ ብዙሕ፣ ብዙሕ። እዞም ኮሌጃት ኣብ ነፍሲ ወከፍ ዓዲ ዘለዋ ኣብያተ ትምህርቲ ዘፍርዮም ዘለዋ ከዓ ብዙሓት እዮም። ሕጂ ትምህርቲ ናብ ግብሪ ክትቅይር ክትክእል ኣለካ። ኣብዚ ዓዲ ዘለዉ ሕጂ እንታይ እዮም እዞም ተጋደልቲ ታሪኾም ዘይነግሩ፣ ታሪኾም ዘየውርዩ፣ እንታይ እዮም ስቕ ዝብሉ? እዚኣ ሕጂ ካብቲ ተጋደልቲ ተሕምየና ማለት እዩ። ኣነ፣ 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 ኣነ ክብሉ ስለ ዘይደልዩ እዮም ገለ እዮም ዝብሉ፣ እያ ትበሃል። ግን እታ ናይ ቀደም። እወ። ኣይተደምሰሰትን ዘላ። ስጋዕ መዓስ ከምኡ ኢልካ ትነብር ተማሂርካ ዘለኻ መንእሰይ? እስኪ ኣብ ነፍሲ ወከፍ ኮሌጅ ዝወዳእካ ዋላ ገለ ምስ ስድራኻ ዘለኻ ዋላ ምስ ሓወቦኻ ምስ ኣኮኻ ምስ ዘመድ ዘይብሉ ወይ ገለ ዘይብሉ ተማሃራይ የለን ካብዞም ተጋደልቲ። ሕጂ ከምዚኦም ዝገብሩ ክንዲ ዝባል ንስኻ ክትገብሮ ዘለካ ኢለ ሓስብ ኣነ። ብጀካቲ እትገብሮ ዘለኻ ኣበርክቶ ነቶም ትደልዮም ዘሎ ሰባት ብሓይሊ ጠዊእካ እንታይ እዩ ታሪኽካ በሎ። እሶም እንተ ደኣ ኣነ ኣነ ክብሉ ኣይደልዩን፣ ኣነ ከም ዝብሉ ክገብሮም ክኽእል ኣለዎ። ምኽንያቱ እቲ ታሪኽ ይሕባእ ይኸይድ ኣሎ። ብዙሓት ይኸዱና ኣለዉ። ከይዶም እዮም ብዙሓት። ሕጂ ኸዓ እንዳርከበ እዩ ዝኸይድ ዘሎ እምበር እንዳጠጥዐ ዝኸይድ የለን። ስለዚ እቲ መንእሰይ ብዘይካ እቲ ዝገብሮ ኣበርክቶ ካልእ ብዙሕ ጽቡቕ ነገር እንተደሊኻ ክትሰርሕ ጥራሕ ክትረጽእ እዩ ዘለካ። ስለዚ ኣበርክቶ ናይ መንእሰያት ክዓቢ ብል ኣብ ወጻኢ ብዙሕ እዩ። ኣጋጣሚ ኮይኑ ኣነ ካብ 83 በሎ መወዳእታ 82 እየ ከይደ። መዓት ስደተኛ መዓስከራት እዩ ነይሩ። ብዙሕ ኣይኣተወን። ካብ 67 ዝኣተወ እዩ ገዲኡ። 67 ስጋዕ ሕጂ 55 ዓመት። 55 ዓመት። ኣብኡ ዝተወልደ ወሊዱ፣ ኣውሊዱ፣ ወሊዱ። ሳልሳይ ራብዓይ ወለዶ በፂሑ ኣሎ። ስለዚ ሳልሳይ ራብዓይ ስደተኛ። ድሕሪ ዘይበፂሑ፣ ድሕሪ ናብዚ ገፁ ዘይጠሚቱ ይሓቅቕ ኣሎ። ጠፍእ ኣሎ። እወ። ወለዱ ጠፍእ ኣሎ። እወ። መንነቱ እውን ይሃስስ ኣሎ። እወ። ስለዚ እንታይ እዩ ክሓስብ ዘለዎ እቲ መንእሰይ? ሰሪሕካ ሰሪሕካ ንገዛኻ ትኣቱ እንተኾይንካ፣ ስደት ይምፃእ፣ መከራ ይምፃእ፣ ካልእ ይምፃእ፣ ንገዛኻ ትምለሰሉ መንገዲ ክትሓስብ ኣለካ። ሕጂ ኣብ ደገ ወይ ኣብ ስደት ምቹእ ክኸውን ይኽእል እቲ ናብራ። ምቹእ ዝገበርዎ ከዓ እቶም ደቀባት እዮም። ኣብ ምቹእ ናይ ደቀባትካ ቦታ፣ ናይ ደቀቦኦም ቦታ ትቕመጥ እንተሊኻ፣ ምቹእ ናትካ ባይታ ክህልወካ ክኽእል ኣለዎ። ተምሃር፣ ሰልጥን፣ ሞያ ኣጥሪ፣ ኣጽንዕ፣ ተፈላሰፍ። ናብ ገዛኻ ዘይምለስ ተኾይኑ ብላሽ ኢኻ። ዋላ ኣብቲ ዘለኻ፣ ዋላ ኣብቲ ዘለዎ ዓዲ እውን እኮ ሰሪሑ ሰሪሑ ገዚኡ እዩ ዝኣቱ። ሰሰሪሑ ንምዕራብ ጥራሕ ዝኸይድ ነይሩ ተትኸውን፣ ንኔው ዝቕጽል ነይሩ ተትኸውን፣ ገዛ ዝበሃል እውን ኣይመድለየን ነይሩ። ስለዚ ካብዚ ብዝተፈላለየ ምኽንያት፣ ብዝተፈላለየ ምኽንያት፣ ብዝተፈላለየ ምኽንያት ሰብ ክኸይድ ይኽእል እዩ፣ ክስደድ ይኽእል እዩ። ኣባና ዝተጀመረ ኣይኮነን ስደት። ኣነ ስደት ንሕና እንታይ ፍሉያት ኣይኮነን። ከባቢና ስደት ኣብ ዓለም እውን ንሪኦ ኣለና። ሕጂ ስደት የዕለቕልቕ ኣሎ። ስደት፣ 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 ስደት ይኸይድ ኣሎ። ግን ዕትብቲ ወለድኻ ዝተቐርጾ መሬት ሓዲግካ ንምዕራብ፣ ንምዕራብ፣ ስጋዕ መዓስ ምዕራብ? ደቅኻ ኣብኡ ተወሊዶም ወይ ኣብኡ ተወሊዶም ብዛዕባኡ ጥራሕ ዝሓስቡ እንተኾይኖም፣ ብዛዕባ ዓዶም ዘይሓስቡ እንተኾይኖም፣ እንታይ ማለት እዩ? እንታይ ሽሙ? ጠፍእ ኣለኻ ማለት እዩ። ሓቅኻ ኣለኻ ማለት እዩ። መስዋእቲ ከፊልናስ? ጃምላዊ ቅትለት ናይ ደርግን ሃይለ ስላሴን ካልኦትን በፂሕናስ፣ ናይ ወያነ ኲናት ከፊልናስ፣ ብስደት ከዓ ሰብ ንኸፍል። ድሕሪ እንታይ ሽሙ ኮይኑ እኮ ጠፍእ ኣሎ ማለት እዩ። ማለት እሱ ጎድለካ ኣሎ ማለት እዩ። ስለዚ መንእሰይ እንታይ እዮም ክገብሩ ኮይኖም ዝስምዓና ኣነ ሕጂ? ተምሃር፣ ኣጽንዕ፣ ተፈላሰፍ፣ ካልእ ዓደይ ዘይትብል መንእሰይ፣ መንእሰይ ኣይኮንካን፣ መንእሰይ ኣይኮንካን። ማለት ከመይ ጌርካ ኤርትራዊ ትብል? ሕጂ ሓቂ እዩ፣ ብዙሓት ኣለዉ። ማለት ኤርትራውን፣ ኤርትራዊ ዘጋጥም ጸገማትን ዝምኩትን ዝጣፍኡን ዝሰርሑን ኣለዉ። ግን መናብሩ ጥራሕ ደኣሊ። ጽቡቕ መናብሩ ከመለይ ምን ዝሓን። ግን መጨረሻ ዓደይ ክትብል ክትክእል ኣለካ። እንዳማትካ እዩ እቲ ዘለኻዮ ቦታ። እንዳማትካ እዩ። ባሕሪ ስገር፣ መሬት ስገር፣ ካልእ ኣየር ስገር፣ እታ ዘለኻዮ ዓዲ ኣይ ናትካ ናይ እንዳማትካ እያ። ስለዚ ናይ እንዳማትካ መሬት ዋንነትካ ኣይኮነን። ከይትሓቅቕ እየ ዝብል ኣነ። ስለዚ ታሪኽ ወለዶኻ ኣብ ዓድኻ ትሓስብ ኣለካ እብል ኣነ መቸም ብወገነይ። እምበር ይረኣየካ እንድዩ ሕጂ ብዙሕ፣ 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 ብዙሕ ትርኢ ኢኻ፣ ትሰምዕ ከኣ። እንታይ ማለት እዩ እዚ? ይኽፋእ፣ ይጸብቕ፣ ትጥዓም፣ ትምዓር፣ ትዓርዕር፣ ዓድኻ እያ ዓድኻ። ገዛኻ እያ ገዛ። ኣዴኻ እያ ወላዲትካ። ስለዚ ካብ ኣዴኻ ኢኻ፣ ናብ ገዛኻ ኢኻ፣ ናብ ሃገርካ ኢኻ። ሕጂ ኣብ ኤርትራ ሓደ ጽቡቕ ነገር ጤሳ ኣብ ዝኾነ ቦታ ይወሃብ። ወደባት ምዃንካ ተፈልጥ ተባሂሉ እዩ ዝወሃብ ጤሳ፣ ጤሳ፣ ጤሳ። ስለዚ ኣበይ ዓድኻ ተባሂልካ ኣብዚ ትብል። ጤሳ ይብልካ፣ ገለ ይብልካ፣ ገለ ይብልካ። ስኢልካ ንክትቅጽል እንታይ ሽሙ። ስለዚ እቲ ዘሎ ምቹእ ትጥቀመሉ ኣለካ። ግን ተማሂርካ ገለ እንታይ ትገብር? ኣነ ሕጂ እንታይ ኮይኑ ዝስምዓኒ፣ ማዕድን እንተሎ፣ ጥሪት እንተሎ ኣብዚ ሃገር፣ ሃብቲ እንተሎ ኣብዚ ሃገር፣ ገለ እንተሎ ሃገር፣ ከምዘን ካልኦት ሃገራት ብወጻእተኛታት ኣጓሕጒሕና ዲና ከም ናተን ጌጋታት ክንፍጽም ዘለና? እቶም ኣብኡ ረብሓ ዝረኸቡ፣ ኣብኡ ዕድል ዝረኸቡ፣ ኣብኡ ፍልጠት ዝረኸቡ ክጥቀምሉ ክኽእሉ ኣለዎም ኣብዚ። ኤርትራውያን። እወ፣ እቶም ኤርትራውያን ንምውፅኡ ክሰርሑ ኣለዎም፣ ምስዞም ሕጂ ዝመሃሩ ዘለዉ። ኣነ ብኸምኡ ይረኣየኒ። የቐንየልና ወዲ ዓላዊ። ኣብ መወዳእታ ከምቲ ዝበልካዮ ኣብ ስደት ሃሉ፣ ኣብ ውሽጢ ሃገር ሃሉ፣ ኣብ መወዳእታ ሃገር እያ ሃገር፣ ዓድኻ እያ ዓድኻ ማለት እዩ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ጸሃየ ሃብተ ዓላዊ፣ ገዲም ተጋዳላይ ናይ 75፣ ገለ ካብቲ ተዘክሮ ናይ ቃልሱ ዳርጋ ብጭልፋ ኢሎም ኣዕሊልና ዘሎ። ካልእ ግዜ እውን ኣብ ዝተፈላለዩ ጉዳያት ከነምጽኦ ተስፋ ንገብር። በቲ ተበጊስሉ ዘሎ ህዝቢ ኣፍልጦኡ ክዓቢ ኣለዎ፣ ብፍላይ ከኣ ታሪኽ ገድሊ ክፍለጥ ኣለዎ ዝብል ኣተሓሳስባ እውን ኣንቂሉ ስለ ዘሎ፣ መንእሰያት እውን ክንሓትት ከም ዘለና፣ ኣነ እኳ እቶም መንእሰያት ሕጂ ይወጽእ ኣለኹ፣ እቶም ካባይ ዝነኣስኩም ክንሓትት ከም ዘለና እዩ ምኽሪ ለጊስልና ዘሎ። ስለዚ እቶም ንኣሽቱ ንኹን፣ እቶም ማእከሎት ንኹን፣ እቶም ዓበይቲ ንኹን፣ ነዚ ዛንታና እዚ ከም ቅርሲ ክንሕዞ ከም ዘለና እዩ ምኽሪ ለጊስልና ዘሎ። ኣብዚ ሃሊና ሃሊና ኸኣ ዓድና ክንብል ኣለና። ዓድና እያ መወዳእታ ክብርና፣ መንነትና። እምበኣርከስ ክቡራትን ክቡራንን ተኸታተልትና፣ ምስ ወዲ ዓላዊ ዘካየድናዮ ዕላል ወይ ቃለ መሕትት ናይ ቃልሲ ኣብዚ ፈጺምና ኣለና። ስለ ምክትታልኩም ነመስግን። እዚ ትከታተልዎ ዘለኹም፣ ካልእ ግዜ እውን ከምዚ ኣጋጣሚ ረኺብና ከምቲ ዝበልናዮ እውን ከነቕርበልኩም ተስፋ ንገብር። ናይ ሎሚ ትሕዝቶና ኣብዚ ፈጺምና ኣለና። ሰላም።